ኣለም ኣብርሃም በሃል፣ ተቐማጢት ሸባብ ሸግርነ እየ። ከመይ ነይራ ኣጆ? ንሕና እኮ ከምዚ ቪው ኢላ ምስ ጸደፈት ደሮና ርኢና እንዲና መጺና። ሓወይ እኳ ብፊት ነይሩ፣ ብርሃነ ሃብተኪኤል ይበሃል። ኣወይ። ብፊት ርእዩ እንዳጎየ መጺኡ። ንዑ ርኢና እንዳጎየና ምስ መጻና ግን ሓንቲ ጓልን እቲ ኣውቲስታን ወጺኦም ጸኒሖምና። ሻም ምስ ወዳ፣ እቲ ሓደ ቆልዓ እውን ወጺኡ ጸኒሕና፣ ሓደ ሰብኣይ ከማን ወጺኡ ጸኒሕና። ሓደ ሰብኣይን ሻምን ሓደ ቆልዓን ግን ኣብ መኪና ነይሮም። ምጽእ ምስ በለ ብርሃነ ርእይ ምስ ኣበሎም፣ ሻም ብጣዕሚ ተሃስያ ስለ ዝነበረት፣ ሽጎማን ገይሩ ይሽፍን ኣቢልዋ። ርኢናያ ኢና ንሕና፣ ግን እንድዒ እቲ ሓደጋ ከቢድ ስለ ዝነበረ፣ ዋላ ንኽትሪኦ ንኽትገልጾ እዩ ደስካሕክሓካ። ሓቂ ዘረባ ገዛውትና ጥዑም እዩ። ጉያ ጉያ ኢሉ እቲ ሰብ ዳምዳም ኢሎም ወረዲኦም። ነታ ጓልን ነቶም ክልተ ቆልዑትን ንሕክምና ሰዲድናዮም ምስቲ ሓደ ሰብኣይ። ሻም ኣብኡ ከላ ሽዑን ሽዑን እያ ዓሪፋ። እቲ ሰብኣይ ከዓ ሽዑ ኣውፂኦም፣ ሻም ምስ ኣውፅኡ ንዕኡ ከዓ ኣውፂኦሞ፣ ንዕኡ ንሕክምና ሰዲዶሞ። በቃ እንድዒ እቲ ሓደጋ ብጣዕሚ እዩ ከቢድ ነይሩ። ንኽትገልጾ እውን ኣዝዩ ኣሰቃቂ እዩ። ማለት ኣብ ቅድሚ ዓይንና ስለ ዝኾነ እዚ ዝገዛና ንሕና ኣብ ቅድሚ ዓይንኻ ክትሪኦስ ብጣዕሚ እዩ ከቢድ። ብፍሉይ ሽዑ ተሰማዓኪ እንታይ ዘጋጠመኪ ኣጋጣሚ እንታይ ነይሩ ፍትሓ? ግለጺ። ብፍሉይ ሽዑ እኮ ናይቲ ቆልዓ እንድዩ ወፂኡስ ኢዱ ይቑንዞ ነይሩ፣ ገፁ ተሃሪሙ ገለ ምሽ። ግን በቃ ናቱ ማህረምቲ ከይገበረስ ናይ ሓዉ ምስ ኣውፅኦ ነቲ ሓዉ ከምዚ ገይሮም ምስ ሓዘዎስ ሜሪ ገለ ኢሉስ ምሽ እቲ ናቱ ማህረምቲ ከማን ኣይገበረን። ኣራይ ኣብ መወዳእታ ንመራሕቲ መኪና እንታይ ትብሊ? ብሓፈሻ ገዛውትና ኩርባታት ኣንጎሎታት ዝበዝሖ ስለ ዝኾነ ብዙሓት ዓበይቲ መኪና ሰብ ሳይክል ገለ ስለ ዝኸድዎ ብሓፈሻ ጥንቃቐ ክገብሩ ምሽ ኣብ ኣንጎሎታት ክበፅሑ ከለዉ ጥሩምባ ክሃርሙ ብሓፈሻ ተጠንቂቖም ክኸዱ ይላቦ ኣነ ከም ተቐማጢት ናይዚ ከባቢ። እቲ ሃዋህው ሕማቕ እዩ ነይሩ። ልክዕ ንግሆ ሰዓት ከባቢ 8 ክኸውን እዩ ነይሩ። ልክዕ ሕማቕ ድምፂ ምስ ሰማዕና ማለት እዩ፣ ልክዕ ካብ ገዛና ተቐልቂልና። ካበይ? ልክዕ እታ መኪና ሃሪማ ምስ ዓለበት ከዓ በዚ? ነጢርና ማለት እዩ። ካብ ፀድፊ ምስ ዓለበት ነጢርና ልክዕ ካብ ገዛ ናብ ጎየና መፂና። ኣበይ ነይርካ ሽዑ ማለት እዩ? ገዛ ነይረ። ኣብታ መንበሪት ገዛ ኣብቲ እየ ነይረ። ድሕሪ ነጢርና ናብኣ ብስንባደ ናብኣ መፂና።